ሰላም ሰላም ተኸታተልቲ ዊንቲ ሾው፣ ከመይ ትቕንዩ? እምበኣርከስ ከምቲ ዝሓለፈ መደብና ዝተኸታተልኩሞ፣ ሕጂ ድማ ልክዕ ከምኡ ኮይኑ ብኻልኣይ ግሩፕ ሒዝናልኩም መጺና ኣለና። ናብቲ መደብ ከብለኩም ምሳና ጽንሑ። Run, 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 ቢሮ, run, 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 ቢሮ ነለ፣ ቢሮ ነለ። ብኢደይ ሒዝ ኣቢሉ ናብታ ሸላ የእትው ከብለኒ ከሎስ ብር ተውኩስ። ከመይ ኢኻ? ዝተረኸበ ኢሉ ጽቡቕ። ተመሪኻ? ኣይተመረኻን? እንታይ ትጽበ? ሚኒባስ። እታ ኣየር ሻወር ስለ ዘለዋ፣ ሻወር ስለ ዘለዋ፣ ግደፎ፣ ኣነ እቲ ክዳውንትኻ ክወስደልካ እየ፣ ኣብ ኣየር እንዳኸድካ ከለኻ እቲ ግዜ ከማን ጠፊኣልካ፣ ኣብ ኣየር ተሕጸብ ኢሉ። እንታይ ትዛረብ ኣለኻ? ሻወር ኣለዋ እዩ። እዎ፣ ሻወር ኣለዋ። ሰላም ሰላም ሽኮሪናታት፣ ከመይ ትቕንዩ? እዚ ትከታተልዎ ዘለኹም መደብ ዊንቲ ሾው ኮይኑ ኣብ ኤጂ ኢንተርተይንመንት ዝፍኖ እዩ። እዚ መደብ እዚ ብኣርቲስት ሃገርና ተቐማጦ ሽወደን ዝተዳለወ ኮይኑ ንዓኹም ኣዘናጋዕትን መሃርትን ዝበልናዮ መደብ እዩ። እሞ እምበኣር ናብዚ መምጽኤ ነቶም ናይ መደብና ቀዳሞት ኮይኖም ዝተዓወቱ ተሸለምቲ መኪና እዮም ክኾኑ። እዚኣ መኪና ሓሪናያ ኣለና። ቀዳማይ ካብቲ ግሩፕ ኮይኑ ዝተዓወተ ተሸላሚ መኪና ክኸውን እዩ። ስለዚ ክቡራት ተኸታተልትና፣ መን እዩ ቀዳማይ ዝወጽእ ናብቲ መደብ ከነብለኩም ኢና። ምሳና ጽንሑ። ሓራይ እምበኣር ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ኣዘናጋዒ መደብ ሒዝናልኩም ከም ዝቐረብና ተስፋ እናገበርና፣ ሕጂ ኣምጺናዮ ዘለና ኣብ ማሕበራዊ ህይወትና ዘጋጥም ኢና ክንዘራረብ። ዕዱማተይ፣ ዝስምዓኩም ክትዛረቡ ኢኹም። ክዕረ ዘለዎ ነገራትን ስለምንታይ ከምኡ ይኸውን ኣሎ ከኣኒ ክሓተኩም እየ ማለት እዩ። እቲ ሕቶ ዝበዛሕና ኣብ ስደት ዘለና፣ ኣብ ሓዳር ዘጋጥም ዘሎ ነገር ማለት እዩ። መርዕኦም ክትሰምዕ ጸኒሕካ፣ ሃንደበት ድማኒ ኣይ ሰሙን ኣይ ሳልስቲ ፍትሕ ንሰምዕ። እዚ ካብ ምንታይ እዩ? ካብ ደቂ ተባዕትዮ ጉድለት ድዩ ወላስ ካብ ደቂ ኣንስትዮ ጉድለት? ስለዚ ከይተመኻኸርካ ዝመጽእ ለውጢ ስለ ዘየለስ ከመይ ትብሉ እስከ? ክዛረብ ዝደለየ ክዛረብ ይኽእል እዩ። ሕቶ እስከ ክሊር ግበርያ። ሓዳር ናይዛ ዓዲ ኣይጸድቕን እዩ ብዙሕ። መርዓ ትሰምዕ፣ ኣይ ሰሙን ኣይ ሳልስቲ ከኣ ፍትሕ ትሰምዕ። ስለዚስ ካብ ምንታይ እዩ እቲ ጌጋ? ካብ ደቂ ኣንስትዮ ወይላ ካብ ደቂ ተባዕትዮ? ወይሲ እቲ ኩነታት ናይቲ ሃገር እዩ ከምኡ ዝገብረና ዘሎ? ናባና ድዩ? ዝኾነ ሰብ ክምልስ ይኽእል እዩ። ንጹር። ኣነስ ከምዚ እንታይ ኮይኑ ይስምዓኒ መሲልኪ? ጽቡቕ ሕቶ እያ። ዝምድና እንድሕር ድየለሲ ሓዳር ክምስረት ኣይክእልን። ዝምድና ማለት ከምዚ ንዓይ ኮይኑ ዝስምዓኒ እየ ክዛረብ ሕጂ። ክልተ ሰባት ይላለዩ። ኣብ ዝኾነ ኣጋጣሚ ኢኻ ትላለ ምስ ሰብ። ሕጂ ይራኸቡ። ተራኺቦም ናይ ካፈ ግዜ ድዩ፣ ካብ ክልተ ሰለስተ መዓልቲ ይሓልፍ ናይ ሻሂ ግዜ ይገብሩ። ሕጂ እቲ ወዲ ናቱ ገዛ ኣለዎ፣ እታ ጓል ከኣ ናታ ገዛ ኣለዋ። ሕጂ ትዕድሞ እሞ ናብቲ ገዛ ይኸይድ። ሕጂ ዝተሃነጸ ነገር፣ ዝተሰረተ ነገር የለን። ኣብቲ ቀዳማይ መዓልቲ እዩ። ይዕድሞ ናብ ገዛ ትኸይድ እሞ ናብ ዓራት ይድይቡ፣ ተፋንዎ፣ ይኸይድ ገዝኡ። ደሓር ግዜ ኸዓ ንገዝኡ ይዕድማ፣ ናብ ዓራት ይድይቡ፣ ተፋንዎ፣ ይኸይድ ገዝኡ። ብኸምዚ መሰረት ክኸይድ ይጸንሕ። ዝኾነ ዝተሃንጸ ነገር የለን። ዝኾነ ዝተሰርሐ ነገር የለን። ጀስት ካብ ዓራት ናብ ዓራት፣ ካብ ሓደ ዓራት ናብ ሓደ ዓራት ጥራይ ዝነጥሩ ዘለዉ። ደሓር ብሓደ ወገን ብንዳ ጓል ክኸውን ይኽእል፣ ብንዳ ወዲ ኣብ ሓደ ክጥርነፉ ሕቶ ይቐርብ። ካብ ከምዚ ኢልና ንኸይድሲ ንዓ ንስኻ 50 ይኩን ኣነ 50 ክኸውን ይበሃሉ። ልክዕ ኣብቲ ብሓደ ገዛ ምስ ኮንካ ሽዑ እቲ ተሓቢኡ ዝጸንሐ ካራክተር ናትካ፣ እቲ ባህሪኻ ተኸዊሉ ዝነበረ ነገር ናታ ይኹን ናታ ምስ መጸ ትጋራጮ፣ ክትሰማማዕ ኣይትኽእልን ኢኻ። ምኽንያቱ ወላ ሓንቲ ትፈልጦ ነገር የለን ብዛዕባ። ብዛዕባ መልክዓ፣ ጽባቐኣ ገለ ዘይኮነስ፣ እዛ ሰብ እዚኣስ ድሕሪ 5 ዓመት እንታይ ራእይ ኣለዋ? እንታይ ሕልሚ ኣለዋ? እንታይ እያ ክትከውን ትደሊ? እዚ ሰብ እዚ ኸ ድሕሪ 3 4 ዓመት እንታይ እዩ ክኸውን ደሊ? ወላ ሓንቲ ትፈልጦ ነገር የብሉ። እዚ ግልጺ እየ ዝነግረኪ ዘለኹ። ምኽንያቱ ካልእ ሪዝን የብሉ። ገንዘብ ኣይኮነን፣ ሰብ ሰሪሑ እዮም እምበር። ናይ ገዛ ጸገም የለን፣ ተኻርዮም እዮም ዝነብሩ። ጸገም ዝበሃል የብሉ። እታ ቀንዲ ጸገም ትኸውን ዘላ፣ ስለ ዘይፋቐሩ ኣይኮኑን እኮ ዝፈላለዩ ዘለዉ። ስለ ዘይፋለጡ እዮም። ስለ ዘይፋለጡ ተፈላለዩ ኣለዉ። ምኽንያቱ ተራሪኸ መብዛሕትኦም ዝተፈላለዩ ኮለ ድሕሪ 2 ወርሒ እኮ ይራኸቡ እኮ እዮም፣ ተሓቢኦም እኮ ይገብሩላ እዮም። እቲ ፍቕሪ ኣሎ። ፍልጠት ስለ ዘየለ ጥራይ እዮም ተፈላለዩ። ምስኡ ክትነብር፣ ኣነስ ምስ ክነብር ኣይደልን እየ እናበለት ከላ ግን እቲ ፍቕሪ ስለ ዘሎ ክትረኸቦ ትህንደድ። ወላ ገለ ወይ እቲ ወዲ እንድሕር ስትይ ኣቢሉ ገለ ጥዒሙ፣ በቃ ሶሪ ተሓዝለይ ናፊቐኪ እየ ቤብ ገለ መለ ይብላ፣ ትኸዶ፣ ተፍቅሮ እያ። ካልእ ሪዝን የብላን። ስለዚ እንታይ ኮይኑ ይስምዓና፣ እቲ መሰረታዊ ነገር ናብ ሓዳር ከእትወካ ዝኽእል ነገር ስኒ ፍልጠት እዩ። ኦኬ። ክፈልጣ እንድሕር ኮይነ እዛ ሰብ እዚኣ ኸዓ፣ ከምዚ ሓደ ነገር ክትሃንጾ ተኾንካስ ካብ ታሕቲ ትብገስ እሞ ከምዚ ኢልካ እንዳለዓልካ እንዳለዓልካ ኢኻ ትኸይድ። ካብ ዜሮ ክብገስ ኣለዎ። በቃ ከም ደይፈልጣ ኮይኑ ክቐርባ ኣለዎ እታ ጓል። እንታይ ባክግራውንድ ኣነ ንማኮ ሓቲተዮ፣ ኣስተማሃር ትፈልጣ ዶ ከመይ ኢለ እኮ ኣስተማሃር ሽኮርያ ተይብልስ በቃ ወዲአ ኣለኹ። እዚ እኮ ናይ ሎሚ። ሽዑ ምስ ተባኣስኩ፣ ገለ ድሕር ከይነ ማኮ ደውለላ በጃኻ ተዛረባ፣ ያ ትጋገይ ኣለኺ፣ ባ ከምዚ። ስጋ መዓስ ኢኻ ዝነበርካ? እቲ ናይ ገዛእ ርእስኻ፣ ባዕልኻ ክትሰርሖ ዝግባኣካ፣ ባዕልኻ ክትሃንጾ ዝግባኣካ ነገር። ስለዚ ሲ ከምዚ ካብቲ መጀመርቱ እዩ ዘይተሰርሐ እምበር መወዳእቱ ኣይኮነን እቲ ጸገም። ደሓር መልክዕ ናብራ እምበር መልክዕ መርዓ ስራሕ እንታይ ኣብሰልካ ንዓኻ። እዚ መርዓ ክግበር ተባሂሉ በቃ፣ ክሳብ ካብ መንግስትን ካብ እንዳ መለመን ገለመለን ገለመለን ተለቂሕኻ መጺኻ ሆ ትብል። ትርደኒ ኣለኻ? ያ። ደሓር ሽግር ምስ መጸ፣ እንታይ ክትብል፣ እቲ ምድግጋፍ ጠፍእ ገለ። ስለዚ ንዓይ ኮይኑ ዝስምዓኒ ሰባት ኣብዚ ግዜ እዚ ዝፈላለዩ ዘለዉ ስለ ዘይፋቐሩ ዘይኮነ ስለ ዘይፋለጡ ጥራይ እዮም። እሺ። ብሓጺሩስ እቲ ጥቡቕ ሌላ ስለ ዘየለ ይፈላለዩ ኣለዉ ማለት እዩ። ኦኬ። ካብ ግሩፕኩም ከ ዝኾነ ክዛረብ ዝደሊ ሰብ ኣሎ? ብሕጽር ዝበለ ጠንቅስ እዚ እዚ እዩ፣ ክቕየር ዘለዎ ነገር ከኣ እዚ እዩ ዝብል ዘሎ። ወዲ ማርያም፣ ንስኻ ሃቦም። ሰሚር፣ ኣለኻ ክትዛረብ ደሊኻ ከለኻ ሲ? ክትዛረብ ደሊኻ ዘይኮንኩ ሓባር። ብሕጽር ዝበለ ስለምንታይ እዩ ክኣረ ዘለዎ ነገራት ከኣ? ኣነ ኮይኑ ዝርደአኒ፣ ማለት ሓዳር ኩሉ ሰብ እዩ ዝደልዮ። ንምንታይ ዝደልዮ ተልኪ፣ ኣብ ሓዳር ዘሎ ነገር ብጣዕሚ ጥዑም እዩ። ኣቦይን ኣደይን ሓዳር ስለ ዝገበሩ እዮም ንዓይ ኣብ ደረጃ እዚ በጺሐ ዘለኹ። ባይካ ኩሉ ሻዕ ሕጉሳት እዮም። ንስኻ ኸኣ ብደቅኻ ማለት እዩ። ግን ኣብዚ ዝኸውን ዘሎ ኮይኑ ዝርደአኒ፣ ኣብ ናይ ምርጫ ታህዋኽ ኣሎ ሓደ። ኣብ ዲስታንስ ኣሎ ክልተ። ሳልሳይ ድማ ሶሻል ሜድያ ኣሎ። ጸገማት። ከም ራብዓይ ኮይኑ ዝርእዮ ኸኣ ኣብ ሓዳርካ ናይ ሰባት ምትእትታው ማለት እዩ። ከምዚ ኣክንዲ ነቲ ምሳኻ ዘሎ ሰብ ንሱስ ኩሉ ነገርካ እዩ። እንድሕር ደኣ ንዑ ኣፍቂርካስ ምንባርካ ጠጠው ኣቢልካ ኣብ ናቱ ምንባር ኢኻ ትነብር። ስለዚ ንሱ ዝበሎ ነገር ወላ ግድን ክኸውን ዘይኮነስ ብኻልእ መንገዲ ንዑ ከተጽንዖ ክትፍትን ኣለካ። ኢንተ ብመሓዝቱ ብዕርኽቱ ንንፋስ ኢኻ ትቦ ዘለኻ፣ ሓዳርካ ንደገ ተውፅእ ኣለኻ። ሶ ብዝተኻእለ መጠን ካብዞም ሓሙሽተ ነገራት ዝፀዋዕኹዎም ገለ ጠንቅታት ኮይኖም ዝስምዑኒ ንዓይ ማለት እዩ። ሶ ካብ ቦታ ኣይመስለንን ስደት ወላ ሓንቲ ይገበረ። እሺ። ንሕና ኢና ሕማቕ። ኦኬ። ሕጂ ኣብቲ ስለምንታይ ኮይኑ ገዲፍና እንታይ ክንገብሮ ኣለና? ነዚ ዘጋጥም ዘሎስ እንታይ ተገይርና ኢና ክንልውጦ ንኽእል ዝብል ከ ርእይቶ ኣሎ ድዩ? ወይ ኣባኹም? ብሕፅር ዝበለ። ሶሪ። እቲ ዘጋጥም ዘሎ እንታይ ንገብሮ እያ ትሓቶ ምሽ? እዋ። ብምንታይ ንዓፅዎ? ማለት ከምኡ ከም ደይጋጥምስስ እንታይ ክንገብር ንኽእል? ብሕፅር ዝበለ። ምእማን እንድዩ መሰረቱ ምእማን እዩ። ተራሪኽዮ ሲ፣ ስደት ሲ ፅልዋ የብሉን ኢሉ ተመስገን ምሽ? ክንዲ ገለ ፅልዋ እዩ ዘለዎ ስደት። ፈልጥዮ ዘለኪ። ናብራ ገለ ኣይኮነን እቲ ፅልዋ መሰረቱ። ኣብ ኤርትራ ስራሕቲ ጓልሲ ከም ዝዓበኻዮ ኢኻ ትዓቢ ምሽ? ናትካ ሕብረተሰብ ኣለካ። ኣቲ ሽኮሪና ንዕስከ እንተስ ሓይሊ ክትጥቀም ዲኻ፣ እንተስ ኣብኡ ከለኻ ብገንዘብ ዲኻ ትሽካዓ ገለ ትነብሮ ህይወት እዩ። ሕጂ ደቂ ተባዕትዮ ኣብዚ ሽግርና ክነግረኪ ዶ? እቲ ፓራንስ ምዃን ምስ ጓል ኣንስተይቲ ክንቅበሎ ስለ ዘይከኣልና ጥራይ። ምክንያቱ ሓንቲ ሰብ ሰሪሓ ትኣቱ፣ ማዕሪኻ እንድሕር ትነብር ኣላ ኮይና፣ ከምቲ ንዓኻ ዝግባኣካ ክብሪ እያ ትደሊ እታ ሰብ እቲኣ። ሰለስተ ነገር እዩ ዘድሊ፣ ሰለስተ ነገር እዩ ዝጎድለና ንዓና። ግዜ፣ ፍቕሪ፣ ክብሪ። እዚ ሓቂ እዩ። ኣነሲ፣ ኣፍቃሪተይ እያ እዚኣ እሞ ሰበይተይ ኣብ ገዛ ኣቐሚጠያ ንዓኣ። ስራሕ ተፈዲሰ መፅየ ክዳነይ ቀይረ ምስ ኣዕሩኽተይ ስጋብ ሰዓት 11፣ ስጋብ ሰዓት 12 እንድሕር እየ ምስ ኮይነ። ተመሊሰ ኣብ ገዛ ትፅበየኒ ላሳ ናብኡ ይኸይድ፣ ደቂሳ ድያ ክትፀንሓኒ ወላ ኣብቲ ሳሎን ተሰጢሓ ትፀንሓኒ ንዓይ መግቢ ክትቅርበለይ እያ። እንደገና ከምኡ ንፅባሒቱ ከምኡ ንፅባሒቱ ከምኡ መዓዝ ዝሃብክዋ ግዜ እያ እዛ ሰብ እዚኣ ምሳይ ክትነብር ክትደሊ። ብልክዕ። እንደገና እቲ ክብሪ ዝበሃል ነገር ከዓስ ልዕሊ ሰበይተይሲ መን እዩ ቀዳምነት ክወሃቦ ዘለዎ? ኣብ ህይወተይ ድብለኪ ዘለኹ። ኣዕሩኽ፣ ናይ ፀገም እኮ የለን። ኣነ ምስ ኣዕሩኽተይ ክዘናጋዕ ደልየ። ድሕሪ ክብራ ኮይነ ሒዘያ ድየ ከይድ ምሶም? ትኸይድ ምሳኻ ተኣኪባ ትዕልል ትፃወት ገለ። እንዳለመድዋ ከዓ ይኸዱ። ወይ ድማ ንዕኦም ሒዘዮም ክኸይድ ይኽእል እኮ እየ ናብ ገዛ። እቲ ግዜ ንዓኣ ዝበቀላ ዘለኹ ግዜ፣ ኣብ ውሽጢ ሰሙን ዘሎ ግዜ ሲ፣ ንኣብነት ሲ፣ ሓሙሽተ መዓልቲ ምስ ኣዕሩኽተይ ዘሕልፎ እንድሕር ኮይነ ሰዓታት፣ ክልተ መዓልቲ እንድሕር ንዓኣ ህባ ኮይነ ሲ፣ ክሳብ ክንደይ እየ ንዓኣ፣ እንታይ ይበሃል ትገብራ ዘለኹ? ዘውድቓ ዘለኹ። ኣዎ። እዚ ሪያሊቲ፣ እቲ ሓቂ ኣብ ባይታ ዘሎ ማለት እዩ። ሕጂ ጓል ትደልዮ ነገር ካብ ወዲ ብዙሕ ነገር ኮይኑ ክስምዖ ይኽእል እዩ ንሰብ። ግዜን ክብርን ፍቕርን እንድሕር ረኺባ ግን ዓጸፌታ እያ ትመልሰልካ። ብልክዕ። ሶ፣ ይመስለኒ ኣነ ክዛረበና ከላ ጓልሲ ንሓርቕ፣ ከምዚ እንድየ ሓሲበ፣ ከምዚ ተገበርና ከመይ ኢልካስ ነቲ ናታ ስምዒታትሲ ክትርድኦ ዘይትደሊ። ኣብ ዓለም ዝለበመ ሰብኣይ ግን ምኽሪ ሰበይቲ ብሰምዕ ጥራይ። እዚ ኣብ ባይታ ዘሎ ሓቂ እዩ። ናይ ብሓቂ። ሶ፣ ክኸውን ዘለዎ ነገርሲ ንዓይ ኮይኑ ዝስምዓኒ ማለት እዩ፣ እቲ ማዕረ ምዃን፣ ከምቲ ንዓና ዝግብኣና ንዓኣ ክግብኣ ምዃኑሲ ክንኣምን ክንክእል ኣለና። ጓል ዘይትቕይሮ ሓይሊ የለን፣ እዚ ሓቂ እዩ። ያ። ሶ፣ ናተይ ርድኢት እዚ እዩ። ያ፣ ብልክዕ ምሉእ መልሲ። ኣይንሰማማዓሉን ኢና ኣብዚ ዓዲ ዘለና። ጓል ማዕረና ክትከውን ስለ ዘይንደሊ፣ እቲ ሓዳር እውን መሰረት ክህልዎ ኣይክእልን እዩ። ቤላ ሄር ኤክስቴንሽን። ጽቡቕ ሂውማን ሄር ትስእና ዶ? ሰንተቲክ ወይ ዝጠናነግ ጸጉሪ እንዳገዛክን ትሓርቃ ዶ? ንዓኽን ዝኸውን ደስ ዘብል ሓድሽ ዜና ቀሪብናልክን ኣለና። ቀዳማይ ደረጃ ዝኾነ ሂውማን ሄር ዘይጠናነግ፣ ዘይረግፍ፣ ዝምሸጥ፣ ፓሌስትራ ክስሓብ ዝኽእል ብሉጽ ጸጉሪ ሂውማን ሄር ኣብ ውሽጢ ኤውሮጳ ቀሪብናልክን ኣለና። ቤላ ሄር ኤክስቴንሽን 100% ናቹራል ስለ ዝኾነ፣ ወላ ሕብሪ ከተስትዮ ትኽእላ ኢኽን። ቤላ ሄር ኤክስቴንሽን ሂውማን ሄር ብባንድል ማለት ተሰፍዩ ወይ ከዓ ብክሊፕ ባዕልኽን ኣብ ገዛ ከተልግቦ ትኽእላ ኢኽን። ቁሪ ከይተሃረምክንን ካብ ገዛ ከይወጻኽንን ኣብ ውሽጢ ቁሩብ መዓልቲ ብመንገዲ ፖስታ ኣብ ገዛኽን ክበጽሓልክን ይኽእል እዩ። ቤላ ሄር ኤክስቴንሽን ብኸመይ ይረኽቦ ትብላ ድማ ብዌብሳይት bellahairextension.shop ወይ ከዓ ብኢንስታግራም ክትእዝዛ ትኽእላ ኢኽን። ብዋትስኣፕ 49 16 32 21 15 58 ዝኾነ ሕቶ ክንምልሰልክን ድልዋት ኢና። ቤላ ሄር ኤክስቴንሽን። ኣጥርምት። ትፍተኑ ኢኹም። ኣነ ኮርማ ከይትብርኻ ስለዚ እዚኣ። ተግበሩላ ዳ እዩ። እጆም ተመክሮ ክግበረኩም። ኣለውና። ማኮ ካብ ኩሉ ምእማን ኣቢኩሞ፣ ምእማን ስኢንኩሞ፣ እስክነ ገርመኩም ካብ ብጣዕሚ መሰል። ማኮ። ምስ ማኮ። ማኮ ቆጻ ቢልካ ኣዛረብ። ክልቲኡ ካብ ሓይሰ። ኣታ ደንጊኹምና ጸልሚትና። የዕዳናተይ። ክነግረኩም ከኣ እዚኣ፣ እቲ መግቢ ትወሃብዎ ቀዲምኩም ክትውድእዎ ኣለኩም። ቀዲምኩም ወዲእኩም መቐረት እንታይ ዓይነት መግቢ እዩ ክትፈልጥዎ ከኣ ኣለኩም። ኦኬ። ርዱእ ድዩ? ያ፣ ያ፣ ግን ደንጊኹምና። እወ። ጅና መድዕና ዳ ምግቢ ዳ። ሓንሳና። እሱ። ኦ፣ ኣንጭዋን ደሞ። ክሪኦ ኢለ። ኦኬ፣ ጀምሩ። እወ። ኣረጋግጽ። እወ፣ ቀልጥፍ። እወ፣ ቅድድም፣ ቀልጥፍ ማኮ። እወ፣ ማኮ እዩ። እዩ፣ ማኮ። ራእየና፣ ኦኖ ንብል ኣሎ፣ ባናና ቱፋሕ ማኮ። ኣራንሺ። እወ፣ እዩ፣ ባናና ቱፋሕ እዩ፣ እወ፣ እወ፣ እወ። ባናና ቱፋሕ ኣራንሺ ይብል ኣሎ፣ ኦኖ። ፎርሳ። ኦኖን ባናና ቱፋሕ ኣራንሺ ይብል ኣሎ። ባናና ቱፋሕ ኣራንሺ ይብል ኣሎ። ብራቮ ኦኖን። ብራቮ ኦኖን። ኦኬ። ኦኖን፣ ኣስተውዕል፣ ውሰኸካ ኣሎ። ወዲኤሎ። ኣስተውዕል፣ ውሰኸኩም ኣሎ። ኦኖን፣ ተወዲእካ ኣለኻ። ብራቮ ኦኖን። ብራቮ ኦኖን። ብራቮ ኦኖን። ጋባ ብላ። ኦኬ። ፎርሳ፣ ፎርሳ፣ ፎርሳ። እንታይ ዓይነት መቐረት እዩ? እንታይ ዓይነት መቐረት? ኦኖን ኢሉ ባናና ቱፋሕ ኣራንሺ። ብላዕ፣ ብላዕ፣ ብላዕ። ወዳ ይቐድም፣ ወዳ። ሓንኪ ካብልዋ። ወላ ኩላ ክትውዳእ ኣለዋ። ይቕሬታ። ኩላ ክትውዳእ ኣለዋ። ፎርሳ፣ ፎርሳ። ባናና ቱፋሕ ኣራንሺ። ኦ፣ ብርጭቆ። ብምቕጻል እንደገና ዝስተ ዊን ኣሎ፣ ብማንካ ጌርና። ያ፣ ወዲና ኣለና። ባናና ቱፋሕ ኣራንሺ ብርጭቆ በሊዐ ኣለኹ ኣነ። ዝስተ ዊን ክትፈልጡ። ዝስተ ዊን ክፍለጥ ኣሎ። ካብ ንሱ ለስላሳታት ገለ እወ። ማለት እዩ። ኣስተውዕል። ብማንካ ጌርኩም ክትጠቕሙ። ያ፣ ሓዋዊስኩም ናት ዝስታይታ መግቢ። ኣብ መወዳእታ ጸብጻብ ትነግሩ ማለት እዩ። ባናና፣ ቱፋሕ፣ ኣራንሺ፣ ኣና ነግሮ? ብርጭቆ በሊዕና ኣለና። ሕጂ በብሓደ ክትሓትዮም ማኩም እስከ። ስማይ፣ ኣነ ቀዳማይ ተዛሪበ። በብሓደ ክትነግርዮም ትኽእል እንታይ እንታይ እሺ። ሓራይ፣ ብመሃነት ክጅምር እየ። መሃነት እንታይ እንታይ በለካ? ኤፕለ፣ ኣራንሺ፣ እወ። ብርጭቕ ከኣ፣ ኦክ፣ እዚ ሙዝ፣ ባናና። ኦኬ። ኤፕለ፣ ኣራንሺ፣ ባናና፣ ብርጭቕ ኢልካ። ኦ። ኦኖን? ባናና፣ ኣራንሺ፣ ቱፋሕ፣ ብርጭቕ፣ መንደሪን። መሓሪ ሓወይ ከ? ኣነ ባናና። እናተቐባበልኩም። ኦኬ፣ ባናና፣ ኣራንሺ፣ ኤፕለ፣ እዚ ብርጭቕ። ኦኬ። ወዲካ? ኣርባዕተ በሊዐ ኣነ። እሺ፣ ንማኩ። ንማኩ ሃቦ። ኣርባዕተ ዓይነት ማለት ማኩ፣ ኣበላ። ማኩ እንካ። ተቐበሎ ባ። ማኩ። ኣንታ ኮፍ ተሎ ሕጂ ኸ? ሓንሳብ። ያ ጸልሚትኩም ናታ ኤማ። ኢደ፣ ሓንሳብ። ኢደ ባ። ኣንታ ንማኩ ራዮ፣ ራዮ ጀሚርዋ፣ ዳኛ። ኣንታ ኢደ ዳኛ ትብል ኣለኻ ኮንክ። ኣንታ ፈልጦ ድየ ማኩ ወላ ሓንቲ። ኦኬ፣ ማኩ፣ እንታይ እንታይ በለካ? ኣንታ ኣመል ገይሩሉ። ኣንታ ገምጢልካዮ። ኣንታ ዳኛ። ሓንሳብ። ወዲና። ብርጭቕ፣ ኣራንሺ፣ ባናና፣ ኤፕለ፣ ወደ። በቃ፣ በቃ፣ ፎቶና ስነ። እሺ፣ ሙሉእ መልሲ ኩላትኩም ሓደ ዓይነት መሊስኩም ኣለኹም። እቲ ዝበላዕኩሞ። ሓንሳብ፣ ሓንሳብ፣ በዚ እስከ። ጽናሕ፣ ሓንሳብ፣ ሓንሳብ። ኩላትኩም መልሲ መሊስኩም ኣለኹም። ኦን ኦን መንደሪን ኢልካ፣ መንደሪን ህዝቢ የለን፣ ኣራንሺ የለን። ዳኛ ኣለኹም ዲኹም? ብዕሙተይ ከለኹ ዝበላዕኹ ኣብ ኣፈይ ክኣቱ ከሎ ኣርባዕቲኦም ጠቒሰ እየ። ኣንበሳ። ደሓር ኣብ ካልኣይ ዝሓተተት መንደሪን ኢለ። ያ። ከም እንዳበላዕኹ እያ ኣነ ግን ጠቒሰ፣ ከምዚ ናይዚኦም ተዓሚተ ኣይኮንኩን። ደሓን ንሱ ናብ ደያኑ ክንገድፎ ኢና፣ ናብ ካልእ ጸወታና ክንከይድ ኢና። ሓደ፣ ክልተ፣ ሰለስተ፣ ጀምሩ። ከይተሓተትኩም ኣይትመልሱ። ከይትምልሱ፣ እወ። እዚ ደኣ ፈውሲ እንዲ። ሓንሳብ ከይትዛረቡ። ኣይመለስና፣ ፈውሲ የላ። እዋ። ዋይ፣ እንታይ ኣለኻ ወደይ? ክሓቶም ምሽ? ኦኬ። ሃኑዲ። ሓንሳብ። ደውዳኹ? ሙዳ የድልየካ፣ ንመልስ ነው፣ ጆ፣ ኣይትፍራ። ማለት እንታይ ዓይነት እዩ? እንታይ ዓይነት መስተ ሰቲኻ? ኦኬ፣ በዚ ክጅምር እየ። ማኩ፣ እንታይ ዓይነት መስተ ሰቲኻ? ብኡ በቲ ጀምር እባ ሓንሳብ የስተማቕር ኣለኹ። ወዲ በቲ ጀመርክ የጀመር፣ ንስኻ መሓርተ፣ ንስኻ ተዛረብ ኣጆ። ማለት እንታይ ዓይነት መስተ ሰቲኻ? ትመጸልካ ተዛረብ ኣጆ። ግዜ ራእይ ዶ ዳኛ? ማለት ክንደይ ግዜ ድዩ ክወስደካ ምስትምቓር? እታ ግዜ ደራይ ዳኛ። እዚ ክሳይ እዚ። ኦኬ። እዚ እንታይ እዩ መሲሉኪ? ማይ እንድዩ፣ ግን ከምዚ ቅራፍ ኣራንሺ ገለ ብኡ ኦኬ፣ ብቀሊል ነገር እንታይ ዓይነት መስተ ሰቲኻ ንገረና። ቅራፍ ኣራንሺ። ኦኬ፣ ኦኖን፣ እንካ። ሌሙን። ኦኬ፣ ኣመሓላልፍ። መሓሪ። ሕዛ መሓሪ፣ ሚክ። ኣነ? ማይክሮፎን። ኦኬ። ለስላሳ ሰትየ? እወ። እንታይ ዓይነት ክነግር? እወ። ግዜ። ፔፕሲ። ፔፕሲ? ያ። ኦኬ፣ ሃቦ ንማኩ፣ ማኩ። ሓንሳብ። ሓሊፈካ እዩ ሙሉእ መዓልቲ ባትካ እያ ትብሰራ። ኣታ ቤላ። ካብ እዚ ኣሎ። ኣብ ፋንታ ዝዓይነቱ እንድዩ። እቲ ፋንታ ዝዓይነቱ ከዓ ከመይ ክኸውን ኣለዎ? ኣራንሺ ዲኹም ጸሚእኩም ሂብኩምኒ? ግዜ ራእይ ኣሎ። ዘለዋ ሓንሳብ፣ ግዜ ኣለዎ ድዩ እዚ? እወ፣ ቀልጥፍ። ወደከ ሓሊፍካ ከማን። ኣራንሺ ዝተጸሞቐ? በቃ። በቃ፣ ወዲኻ። እሺ፣ thank you። ወዲና? ሓንሳብ ኣይትክፈትዎ ዓይንኹም። እዚኣ ዝህበኩም፣ እዚኣ ሕጂ እምበኣር፣ ክህበኩም እየ። ኣብ ውሽጢ ሰከንድ ጥዒምኩም እንታይ ዓይነት መቐረት ከም ዘለዋ ክትነግሩ ኢኹም። እዚ ናይ ነጥቢ ስለ ዝኾነ ቀልጢፍኩም ክትምልሱ ኣለኩም። ኣክሽን ምስ ተባሃልኩም ጥዕም ኣቢልኩም ክትነግሩ ኣለኩም። ትርዱ ድዩ? ወሩድ እዩ፣ ንማርኩ ጥራሕ ረድዩ። ኦኬ። ኣትሕዝና ብኢድና። ጽኑሕ መኸ ትሕዘኩም እየ? ጀሚሩ። ተዳሊኹም ኣለኹም ኩላትኩም? ኣክሽን። በርበረ። በርበረ። ዮ፣ ጸብሒ፣ ጸብሒ፣ ጸብሒ። ሳልሳ። ጸብሒ። ሳልሳ፣ ሳልሳ በርበረ ደለዋ። ወሓጦ፣ ስተዩ፣ ስተዩ፣ ቀልጥፉ፣ ክትነግሩ ኣለኩም፣ ሳልሳ ቀልጥፉ። በርበረ ደለዋ፣ ወዲ ኣለዋ። እንታይ እዩ ዝስተ? ኣብዚ ዝስተ ዘይኮነ በርበረ። ወድዋ፣ ክትውድዎ ኣለኩም። ሳልሳ። ከመይ ጌርካ ዝውዳእ? ሳልሳ እዩ፣ ሳልሳ። ጸብሒ፣ ጸብሒ። ብበርበረ። ሳልሳ በርበረ። ነጊረ እየ እታ፣ ኣይትቕዳሕ። ሳልሳ በርበረ። ኣነ ክነግረኩም። ዓንቶ እዩ ጸብሒ። ሳልሳ በርበረ። ሓራይ፣ እዚ ሶስ እዩ፣ ሶስ፣ ሶስ በርበረ ሞ፣ ሳልሳ በርበረ ደለዎ ኢለ። ኣነ ኸኣ ጸብሒ። ሶስ። ኦኬ፣ እዚ ናይ ደያኑ ፍርዲ ክኸውን እዩ። ኣነ ኸኣ ጸብሒ። የቐንየልና። ዓንቶ ይበልዓኒ እያ። ተወዲኣ ኣይትዛረብ በቃ። ሓንሳብ። ወዲኣ ኣላ። ኦኬ፣ እምበኣር እዚኣ ናይ መወዳእታ ጸወታ ኮይና፣ እዛ ጸወታ እዚኣ እንቃቁሖ ክትወስዱ ኢኹም፣ ኣብ ርእስኹም ክታሽሙ ክትገብሩ ኢኹም። ሰብርዎ። ካብዘን እንቃቁሖ ኣርባዕተ ጥጡቓት እየን። ሓንቲ ዘይጥጥቕቲ እያ። ዘይበሰለት። ሓንቲ ዘይበሰለት እያ። ሶ፣ ሓደ፣ ክልተ፣ ሰለስተ፣ ኣክሽን። ያ፣ ኩለን እየን ኣይበሰላን፣ ሪኢኻ? ሰብኣይ ኣነ፣ ደንጋ ትብሎ። ማልኩም ሰብቲ ወሃበኩም ኣሎ። ሰብቲ ወሃበኩም ኣሎ። እንታይ ኣቦ? ሰብቲ ሃብና። ረኸብዋ፣ ሓንቲ፣ ሓንቲ ረኸብዋ። እወ፣ እታ ሓንቲ ረኸብዋ። ናይ። ቀጥፉ፣ ቀጥፉ። ሓንቲ ኣላ። ናይ ፈርመን፣ እታ ትሓዝኒ ከይትራ። ረኺበያ! ረኺበያ! የለን፣ የለን፣ የለን። ሄር፣ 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 ሄር! ድገማ። ሄር፣ ሄር! ተረኺባ። ሰብኣይ! እዚኣ ሓንቲ፣ እዚኣ ሃቦ፣ እዚኣ ሃቦ ነዚ። ንመን? ንመሓሪ ሃቦ፣ ሃበኒ። ሃበኒ። እሱ ይወሰደን። ሃበኒ። ኖ፣ ኖ፣ እንትስኻ። ማራኸ። ወሲድካ ከክልተ ጌርኩም፣ ምስ ክልተ ገበረን። በላ። ናይ ሓይሊ ኣላሽ ኣነ ክገብራ እየ። ኦኬ፣ ኣነ ድየ? እወ። ያስ፣ ብስልቲ፣ ዝበሰለት ረኺበ። ከምኡ ድባ ነገር የለ፣ እሱ ረኺብዋ ምርካብሲ፣ ንዓኻ ንስኻ ክትረም ጥራይ ሂባትካ፣ እሱ ረኺብዋ። እንኩመ ሶፍቲ። ናይ ኣንጁ ለው፣ እንታይ ጸገም ኣሎ? ከምኡ ዝበሃል ነገር የለን። ሶፍቲ። በርበረ ሃቡኒ ወላ። ይከፍቶ? ኣዎ፣ ክፈትዎ። ብልዖ ትረዲኹም። ኣታ እዚ ከይወደቆ ገለ ይትብሉኒ ዲኹም? ናይ ኣንጁ ሪኢኹም፣ ኣብ እሱ ረኺብዋ፣ እታ ናይ ተቋቋማ። ሕራይ እምበኣር ክቡራት ተኸታተልትና፣ መደብና ኣብ ምዝዛም እዩ። ናይ መወዳእታ ገይረያ ዘለኹ መደብ፣ እዚኣ ብዊንቲ ሾው ዝተዳለወት ሞቕሽሽ እያ። ቦንስ ኢኹም ክትወሃቡ። እዛ ቦንስ እዚኣ ሓንቲ ካብዛ ወረቐት ከልዕለ፣ ካብዘን ትርእይወን ዘለኹም ሓንቲ መሪጽኩም ኣብ ኮፍ መበሊኹም ኮፍ ትብሉ። እዚኣ ናይ ዕድል ጉዳይ እያ። ምቕሻሽ ዝበሃል ነገር የለን። 4 ነጥቢ ተበጺሕካ ኣርባዕተ እያ፣ ሓሙሽተ ተበጺሕካ ሓሙሽተ እያ። ትርዱ ድዩ? ስለዚ ሓንቲ ከልዕለ፣ ምንታን ቀሺሻ ከይትብሉ ከኣ ከምዚኣ ክገብረልኩም እየ። ቻፒ፣ ቁጽሪ 4። ወጺኻ ሓንቲ ልዒልካ ኣብዚኣ ኮፍ በል። ከይትኸፍታ ስጋዕ ክፈታ ትበሃል። ሓንቲ ኖርማል፣ እወ። ሶ፣ ባይ ዘ ወይ፣ እዚኣ ከም ህያብ እያ። ከም ህያብ እየ ድበኩም ዘለኹ። ቁጽሪ 7 መሓሪ፣ ቁጽሮም ከኣ ላልይዎ። ሓንሳብ ኣይትኽፈቱ። ቁጽሪ 4ን ቁጽሪ 7ን ኢለ ኣለኹ። ቁጽሪ 2 ሉልያ። ተራ ብመስመር በጺሕኩም ኩላትኩም። ብዙሕ ኣይንስስዕን ኢና። ቁጽሪ 6 ተመስገን ማሪቆስ። ወዲ ማሪቆስ። ቁጽሪ 1 ኦንኦን። ቁጽሪ 3 ማኩ። ቁጽሪ 8 ዳናይት። ቁጽሪ 5 ናይ መወዳእታን መሃነድ። እሺ እምበኣር፣ ኩላትኩም ሒዝኩሞም ኣለኹም? ቁጽሪ 1 መን እዩ? ቁጽሪ ሓዝዎ ኢለኩም ጸኒሐ። ኦንኦን። ኣነ? እያ። ክፈታ። ክሪኦ ፍቀድ እዩ? ክልተ። ክልተ ማለት 2 ነጥቢ በፂሕኩም ኣሎ። 2 ነጥቢ ተዋሂብኩም ኣለኹም። ፖይንግስ እዩ። ቦኑስ። ክልተ። እሺ። ትሽዓተ ደኣ ከይትኸውን እምበር። ክልተ ኢላ። ቁፅሪ 2 መን ነይሩ? ሉሊ። ወይ ሉሊ 2 ነጥቢ ተዋሂቡ ዘሎ ናይ ሓደ 10። ድምር ነጥቢ። ሓደ። እሺ። ቁፅሪ 4 መን ነይሩ? ቻፒ። ኣሃስ። ኢለ፣ ኢለ። ክትቅፅል ትኽእል። እወ፣ ግበር፣ እናትካ። ሓደ። ሓደ እንደገና ተደጊማ ኣላ። እወ፣ እዚ ከምኡ እዩ። ፍሎት ቁፅሪ 3 ማኩ። ናትና ወዳና። ፀገም የለን፣ ፀገም የለን። ክኸፍታ ምሽ? እወ፣ ክፈታ። ቁፅሪ 3 እያ። ሓንሳብ ስነላ። 0። ክንደይ? ቁፅሪ 5 መን ነይሩ? ኣነ። ማነድ። 0 ማኮ ዓርኪ። ብሩኽ እንዲ እንታይ በሃላ? ሓሙሽተ ሽዱሽተ። ኣርባዕተ። የስ። ቁፅሪ 6 ወዲ ማሪቆስ ተመስገን። ኣርባዕተ። ቁፅሪ 7 መሓሪ። 0። የስ። 0። የስ። ቁፅሪ 8 ዳናይት። ዳናይት ሸሞንተ። ኣሸነፉኒ። ኣባ ዳናይት ወራ ሸውዓተ ፀገም የለን። ወይ ዳናይት 0። ትትረፈኒ። ተለሃሂልኩም ብለ። ንዓኽ እንዲዮም ፅበ ይኽእሉ። ተስፋ ወኺዱ ኣሎ። ፈልጦም እኮ ፅሒፎም እዮም ቀደም። ሓንቲ። ክልተ። ክልተ። የስ፣ ያ። እሺ። ደያኑ ፅሒፍኩም ኣለኹም? ግባ። ኦኬ፣ እምበኣር ቀሺሾም ናይኦም፣ ብመደብ እዩ ከይትብሉ፣ እዚ ካብ 0 ስጋዕ 4 ደሎ ቁፅርታት ኢና ፅሒፍናዮ። ናይ ዝኾነ ነዚ ወኪልና ወይ ነዚኦም ወኪልና ፅሒፍናዮ ኣይኮነን። ስለዚ፣ ከም ምቕሽሽ ስለ ዝሓሰብናዮ ማለት እዩ። ይቐነለይ፣ መደበይ ኣብ ምዝዛም እዩ። ኦኬ፣ እምበኣር ዕዱማተይ፣ መደብና ኣብ ምዝዛም እዩ። ቅድሚ መደብና ምዝዛሙ ግን፣ ነጥቢ ናይ ደያኑ ክንርኢ ኢና። ስለዚ ተዳሊኹም ኣለኹም ዲኹም? መን ከም ዝሰዓረ ክፍለጥ? ይኸይዱ እምበር ተሳዒሮም እንታይ ገብሩ? እሺ፣ ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ቤላ ሄር ኤክስቴንሽን። ጽቡቕ ሂውማን ሄር ትስእና ዶ? ሰንተቲክ ወይ ዝጠናነግ ጸጉሪ እንዳገዛክን ተሓርቃ ዶ? ንዓኽን ዝኸውን ደስ ዘብል ሓድሽ ዜና ቀሪብናልክን ኣለና። ቀዳማይ ደረጃ ዝኾነ ሂውማን ሄር ዘይጠናነግ፣ ዘይረግፍ፣ ዝምሸጥ፣ ፓሌስትራ ክስሓብ ዝኽእል ብሉጽ ጸጉሪ ሂውማን ሄር ኣብ ውሽጢ ኤውሮጳ ቀሪብናልክን ኣለና። ቤላ ሄር ኤክስቴንሽን 100% ናቹራል ስለ ዝኾነ ወላ ሕብሪ ከተስትዮ ትኽእላ ኢኽን። ቤላ ሄር ኤክስቴንሽን ሂውማን ሄር ብባንድል ማለት ተሰፍዩ ወይ ከዓ ብክሊፕ ባዕልኽን ኣብ ገዛ ከተልግቦ ትኽእላ ኢኽን። ቁሪ ከይተሃረምክንን ካብ ገዛ ከይወፃኽንን ኣብ ውሽጢ ቁሩብ መዓልቲ ብመንገዲ ፖስታ ኣብ ገዛኽን ክበፅሓልክን ይኽእል እዩ። ቤላ ሄር ኤክስቴንሽን ብኸመይ ይረኽቦ ትብላ ድማ ብዌብሳይት bellahairextension.shop ወይ ከዓ ብኢንስታግራም ክትእዝዛ ትኽእላ ኢኽን። ብዋትስኣፕ 49 16 32 21 15 58 ዝኾነ ሕቶ ክንምልሰልክን ድልዋት ኢና። ቤላ ሄር ኤክስቴንሽን። ሕራይ እምበኣር ክቡራት ተኸታተልትና ተመሊስናኩም ኣለና። ሕጂ ኣብዚኣ ትርእይዋ ዘለኹም መን ተዓዋቲ ኮይኑ ወፂኣ ዘላ እዛ ወረቐት እዚኣ? መን ይዕወት ኢልኩም ትሓስቡ? ዝሰዓረ። ንስኹም? ንሕና። ንስኹም ትብሉ። ንስኹም ከ? ንሕና ኸዓ ንሕና ንብል። ንሕና ክንዕወት ኢና። ወይንቲ ሓፍተይ ከምዚ ጌርኪ ዓዲምክና ኣብዚ ተሓዋዊስና ብምውዓልና ዳርጋ ነዊሕ ኮይኑ ተራኸብና ኩላትና ኣብዚ ዘለና። ብሽመይን ብሽም እዞም ብጾተይን ከመስግነኪ እፈቱ። Thank you. ብምቕጻል እዚ ናይ ስዕረትን ምትራፍን ገለ ካባና ናባና ኢለ እየ ድሓስብ ኣነ። I hope ንሕና ተዓዊትና ክንከውን ተስፋ እገብር። እሶም ተሓሊፎም ከኣ ነተባብዖም። እሶም ከኣ ከምኡ ንዓና ኣተባቢዕና ማለት እዩ። ብሕጂ ከኣ ጸቢቦም እዩ ዘለዉ ምስታ ቀዳመይቲ ጋንታ ንክራኸቡ ማለት እዩ። Thank you. Thank you ቻፓ ሓወይ። ግሩፕ ፍቕሪ ኸ መን ይዕወት ትብሉ? ማለት ዋላ ተተሳዒርኩም ወይ ተስዒርኩም እንታይ ዓይነት ስምዒት ምተሰማዓኩም? እዋ፣ እቲ ስምዒት እኮ ወላ ሓንቲ ይስምዓናን እዩ። እቲ ቀዳምነት ከምዚ ኢልካ ተኣኻኺብካ ከምቲ ዝበሎ ቻፕ ማለት እዩ። ንሱ እዩ በቃ ደስ ዝብለካ ማለት እዩ። ባህታ ፈጥረልካ። ከምዚ ኢልካ ክትዘራረብ፣ ክትጻወት፣ ክትዘናጋዕ። በቃ ነቲ ካባና ተፈልዩ ዘሎ ሰብ ከማንሲ ወይ ተፈልዮም ዘለዉ ከምዚ ዓይነት ተኣኻኺብና መደባት ክንገብር፣ ክንዘናጋዕ፣ ከምኡታት በቃ ትምኒተይ እዩ። ስለዚ ወላ ሓንቲ ዝስምዓና ነገር የለን። እሶም ወሲዶም ማለት ንሕና ወሲድና ማለት እዩ። ንሕና ወሲድና ተዓዊትና ማለት ከኣ ንሶም ተዓዊቶም ማለት እዩ። እሱ እዩ እቲ ሓቂ። እሺ። እምበኣር ክዛረብ ድለ? ተዛረብ፣ ሶሪ። ኣብዚኣ ይሰማምዐላኒ። ክንዕወት ጥራይ እዩ ዘለና ማኮ። ኢድካ ይትሃብ። ኣነ ኸኣ ምዕዋት ጽቡቕ እንድዩ፣ ክትዕወት ምድላይ። ተተሳዒርና ኸኣኒ ሰብ ኮይኑ ስዕረቱ ዘይቅበል ተኾይኑ ሰብ ኣይኮነን ማለት እዩ። ስዕረትና ኸኣ ክንቅበል ኣለና እንተተሳዒርና ማለት እዩ። እዚኣ ናተይ እያ። ናይ ብሓቂ። ዳንኻ? ጽቡቕ፣ ኣብ ሓሳቦም ተሰማሚዐ ኣለኹ ደሓን ኣብ ናይ ኩሎም። እሺ። ጋንታ ሲኒት ከ ተተሳዒርኩም እንታይ ዓይነት ስምዒት ምተሰማዓኩም ነይሩ? ናይ ብሓፈሻ እቲ ዝበሃል ኢሎሞ እንድዮም። ከምዚ ኣብ ጾታ ድሕር ኣቲኻሲ ክትዕወት ኣለካ፣ ክትታለለኽ ኣለካ፣ ገለ ጽቡቕ እዩ። ከምዚ ኣነ ማኩ ክንገብሮ ዝጸናሕና ማለት እዩ። ተተሳዒርካ ጽቡቕ ኣይስምዓካን እዩ፣ ሓቂ ሓቂ ብዝረብ ማለት ተስዒርካ እዩ ጽቡቕ ዝስምዓካ። ግን ናይ ግድን ኮይኑ ድሕር ተሳዒርካ ኸዓ ከምዚ ቻፕ ዝበሎ ነታ ዝሰዓረት ጋንታ ሞራል ትኾና። እሺ፣ የቐንየልና። እምበኣር ሕጂ ዝሰዓረ ክነግረኩም እየ። ኣስተንፍሱ። ናይ ብልብኹም ኣስተንፍሱ። ኣጆኹም። ቅድሚ መን ስዒሩ መን ኣይሰዓረን ናብ ሓጎስን ናብ ሓዘንን ምእታውና ምስጋና ከቕርቦ ዝደሊ ኣሎ። መጀመርታ ንኹላትኩም ኣብዚኣ ምሳና ዘለኹም ተወዳደርትን ካሜራማናትን ዳይሬክተራትን ኩላትኩም ኣብዚኣ ዘለኹም ብሓፈሻ ከመስግነኩም እፈቱ። ካሜራማን ሳዳም፣ ኬኔዲ፣ ዓብዳት ብጣዕሚ እየ ደመስግነኩም። ኣብዚ ኣማዕሪግኩም ናብ ምውዓልኩም thank you። ትኩ ኣለም ከም ኣቦናን ከም ዓቢ ኣርቲስት ኣብዚ ብምሳና ብምውዓልካን ሕቶታት ብምቕራብካን ኣዚና ኢና ደመስግነካ። ሽደን ሓወይ ከም ደራስን ዳይሬክተርን ዳኛን ኣብዚ ምሳና ብምውዓልካ ከማኒ ኣዝየ እየ ደመስግነካ። የቐንየለይ። ቤንሁር ከም ተሓጋገዚ ኣብዚ መጺኹም ዝተሓጋገዝኩና ምስ ቶቦ ኣዝየ እየ ደመስግነኩም። የቐንየለይ። ግዜኹም ሰዊእኩም ናብዚ ብምጻእኩም ኣዝየ እየ ደመስግነኩም። ቶቦ ኦክ ቤንሁር። ፍጹም ወዲ ባጽዕ ከም ዳኛን ከም ሓውናን ኣብዚ ውዒልካ ብምውዓልካ ኣዚና ኢና ነመስግነካ። ዓወት ግዜኻ ሰዊእካ ካብ ርሑቕ ቦታ መጺኻ ምሳና ብምውዓልካ እውን ኣዝየ እየ ደመስግነኩም። ኣማን ገብረ መስቀል ካብ መጀመርታ እስካዕ መወዳእታ ኣብ ጎነይ ደው ኢሉ ዝተሓጋገዘኒ ዘሎ ስጋዕ ሕጂ ኣዝየ እየ ደመስግነካ። ብሓፈሻ ኩላትኩም የቐንየለይ። Thank you so much። ኣወል፣ ኣማን ምሳና ኣብዚ ምውዓልኩም እውን ኣዝየ እየ ደመስግነኩም። ስለዚ ናብ ዊነር ክንከይድ ኢና። ሎማዓንቲ ቀዳማይ ኮይኑ ዝተዓወተ ጋንታ መን ትብሎ? ስኒት። ግን በታ ድሕሪት ደጅምሪ። ብዝተሳዕረ ዶ ክጅምር? በቃ በል ሕራይ። ናይ መወዳእታ ኮይኑ ዝተዓወተ ስዕረትና ስለ ዘረጋገፅና ሲ ብዙሕ ሕራይ። ኣጆኹም ከዓ ንክሳዕ ክንድዚ ነብስኹም ፈታትሑ። ወላ ተተሳዒርኩም እንታይ ፀገም ኣለዎ? ተተሳዒርኩም ንዖም በልዮም። ብዓቢኡ ኣብዚ ብሓንሳእ ውዒልና ምዝንጋዕናስ እኹል እዩ ይብል ኣነ። እሺ እምበኣር ቀዳሞት ኮይኖም ናይ ሎማዓንቲ ዝተዓወቱ ኮይኖም ዘለዉ ጋንታ ስኒት። እንኳዕ ሓጎሰኩም። ዕዉታት ኮንኩም ብምውፃእኩም እንኳዕ ሓጎሰኩም። እንታይ ተሰሚዕኩም ብሕፅር ዝበለ? ብፍላይ ንሶም ካብ መጀመርያ። ሓቂ ዘረባ ስዒርና ኢለ ይሓስብ እየ። ምክንያቱ ካብኡ ናብኡ እዩ ናይ ሓንቲ ክልተ ሕቶታት እዮም። ቁሩብ ግን ተሓጒስና ሓቂ ዘረባ። ባይ ዘ ወይ ይቕሬታ፣ እታ ነጥቢ ብውሑድ ነጥብታት ኢኹም ተሰዓዒርኩም ዘለኹም። ጋንታ ስኒት ብ105.5 ነጥቢ፣ ጋንታ ፍቕሪ ከዓ ብ91 ነጥቢ እዩ። ደሓን እዩ እቲ ነጥቢ። ምስዓርኩም ግን ፀገም የለን፣ ምክንያቱ ንዝመፁ ዘለዉ ዝተሳዕሩ እውን ክትወዳደሩ ስለ ዝኾንኩም ኣብዚ ኣየብቅዕን፣ ቀፃሊ እዩ ናትኩም እውን። ስለዚ ተሳዒርና ኢልኩም ተስፋ ኣይትቑረፁ። ኣብ ህይወት ከዓ ምስዓርን ምሕላፍን ዘሎ እዩ። እወ። እቲ ነጥቢ ክንደይ ኢልክዮ? 105 ብ91? 105.5 ግሩፕ ስኒት ኣምፂኹም፣ ግሩፕ ፍቕሪ ከዓ 91 ነጥቢ ኣምፂኹም ኣለኹም። ናይ ቁሩብ ዘይኮነ ግን 14 ፖይንት። ያው እሱ እዩ። ሓቂ ዘረባ ኣይነበሩ። በቃ የቐኔልና እምበኣር፣ መደብና ኣብዚ ክንዛዝም ኢና። የቐኔልና ደጊመ ደጋጊመ። Thank you. Thank you. እንኳዕ ሓጎሰኩም። ክብረት ሃበልና። እንኳዕ ሓጎሰኩም። ክብረት ሃበልና። Thank you. እንኳዕ ሓጎሰኩም። እንኳዕ ሓጎሰኩም። እንኳዕ ሓጎሰኩም። እንኳዕ ሓጎሰኩም ጋይስ። ሓጎሰና። ሓጎሰና።